ሰላም ሰላም ኣሕዋት፣ ከመይ ትቕንዩ፣ ከመይ ትኾኑ? ሎም መዓልቲ እምበኣር ኣገዳሲት ዝኾነት ቪድዮ ቀሪበልኩም ዘለኹ፣ ማለት ኣገዳሲት ክብላ ከለኹ፣ ከመይ ጌርና ኣብ ኤርትራ ኮይና ንስድራና ንኽንረክብ፣ ኣብ ደገ ኾነ ኣብ ውሽጢ ኾነ ኣብ ደገ ኾነ፣ የኣብየና ኮኔክሽን እሞ፣ ኮኔክሽን ናይ ዋይፋይ ዘይኮነ ናይ መደወሊ ማለት እዩ። ከመይ ጌርና ንዕኡ ሲ ንፈትሖ፣ ከመይ ጌርና ምሉእ ኮኔክሽን ረኺብናስ ንስድራናን ኣሕዋትናን ንረክብ። ኣብ ኤሮጳ ኮይናኩም ምናልባት ወላ ንዓኣ ተተጠቀምኩምላ ወላ ሓንቲ ኮኔክሽን ምሉእ ስለ ዘለኩም ኣየድለይኩምኒ። ግን ኣብ ካርቱም ኮነ ኣብ ሱዳን ኮነ ኣብ ኤርትራ ኮነ ኮይና ክንድውል ተደሊና ግን እዚኣ ኣገባብ እዚኣ ንርአ ማለት እዩ። ፈለማ እንታይ ንገብር መሲልኩም? *3370# ጌርና እስካላ ማለት እዩ። በዚኣ ጌርና ንድውል። ምስ ደወልና በዚኣ እቲ ኮኔክሽን ናተይ ትርእይዎ ዘለኹም ኣብ ላዕሊ ምሉእ ስለ ዘሎ ኣየርእየኩምኒ። ክድውል እውን ኣይክእልን እየ ክገብር ስለ ዘይክእል ማለት እዩ። ከምዚኣ ጌርኩም ግን ምስ ደወልኩምላ፣ እቲ ኮኔክሽን ምሉእ ይኸውን። ክሳብ ዘድልየኩም ተዛሪብኩም ስድራኹም ዲኹም ኣሕዋትኩም ምስ ረኸብኩም ድማ እንታይ ጌርኩም ተጥፍእዋ መሲልኩም? እዚኣ ኣስካላ 3370 ኣስካላ። እተን ቁፅሪ ሓደ ዓይነት ከለዋ ግን እተን ኣስካላን ስታርን ፈላለያን። ከምዚኣ ጌርኩም ድማ ተዓፅዋ። ከምዚኣ ጌርኩም ትድውሉ። ምስ ደወልኩም ክትዕፀያ እታ ኮኔክሽን ኣብ ዝነበረታ ክትምለስ እያ ማለት እዩ። ከምዚኣ ጌርና ንኣሕዋትና ንረክብ ማለት እዩ። እዚኣ ኣገባብ እዚኣ ብዙሕ ሰብ ኣይጥቀመላን እዩ። ኣነ ካብ ሓደ ዓርከይ ዘምፃእኽዋ ስለ ዝኾነት ንምንታይ ምስ ኣሕዋተይ ሲ ሸር ዘይገብራ፣ ንምንታይ ንኣሕዋተይ ሲ ጠቓሚት ክትከውን ትኽእል፣ መሃሪት ክትከውን ትኽእል፣ ሓጋዚት ክትከውን ትኽእል፣ ነዚ ዘሎ ሽግር ክትፈትሕ ትኽእል ኢለ ስለ ዝሓሰብኩ ሸር ክገብራ ደልየ ምሳኹም ማለት እዩ። እንድሕር ደኣ ጠቓሚት ኮይና ፕሊስ እንዳነገርኩምኒ ማለት እዩ። መሰጅ ገለ ፀሓፉለይ ወይ ኮመንት ጌርኩም ንገሩኒ። እንድሕር ደኣ ዘይትጠቅም ኮይና፣ እንድሕር ደኣ ረብሓ ዘይብላ ኮይኑ፣ እንድሕር ደኣ ምስራሕ ኣብያትኩም ድማ ኮመንት ከማን ፀሓፉ። ብዝኾነ ክፈልጥ ኣለኒ ነሲ እንታይ ከም ዝጠቅም እንታይ ከም ዘይጠቅም ክፈልጥ ኣለኒ። ብዝኾነ እታ ቪድዮ ከምዚኣ ትመስል። ሰናይ ቅነ።